እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ዕዙዝ ሰላምታና ኣብ ዘለኹሞ ብምዃን ንመደባት ሬድዮ ድምፂ መድረኽ ትከታተሉ ሰማዕትና ከመይ ቀኒኹም? ንሎም ሓሙስ 3 ታሕሳስ መደብና ዝተፈላለየ ትሕዝቶታት ቀሪብና ኣሎና። ንምክትታልኩም ኣቐዲምና ብምዕዳም መደባትና ንምፍላም ብዜና ኣሃዱ ክንብሎ ኢና። ሰናይ ምክትታል። ሰላም ዝኸበርኩም ሰማዕቲ፣ ዕለታዊ ዜና ሒዘ ቀሪበ ኣለኹ። ብመጀመርያ ርእስታቱ። እዚ ሬድዮ ድምፂ መድረኽ እዩ። መሰረታዊ ዕላማ ናይቲ ኣብ ከተማ ናይሮቢ ዝተቓንዐ ዋዕላ ሃገራዊ ምምኽኻር ኤርትራውያን ፖለቲካውያን ሓይልታትን ኣብ ሓበራዊ ርድኢት ዓሊበን ናይ ሓባር ጸላኢ ክምክታ ኣብ ዘኽእሉ ኣማራጺታት ንምልዛብ ምንባሩ ተገሊጹ። ጀነራል ፊሊጶስ ወልደ ዮሃንስ ንሓላፊ ቤት ማእሰርቲ ዓዲ ኣቤቶ ወዲ ከበደ ብዛዕባ እቲ ሎም ቅነ ካብቲ ቤት ማእሰርቲ ልሒኹ ዝወፅእ ተንቀሳቐሲ ስእሊ ኣመልኪቱ ከቢድ መጠንቀቕታ ሂብዎም። ህዝቢ ኤርትራ ህውኹን ናብ ፋሉልነት ዘምርሕን ንዘሎ ኣካይዳታት ህግደፍ ብኣንክሮ ክከታተሎ ከም ዝግባእ ኣብ ላዕለዎት ትካላት ትምህርቲ ሃገርና ዝሰርሑ ምሁራት ኣተሓሳሲቦም። ኣብ ኣገልግሎት ቴሌቪዥን ኤርትራ ሓላፊ ክፍሊ ቋንቋ ዓረብ ዝነበረ ኣቶ ሑሴን መሓመድ ሑሴን ኣብ እዋን ታዕሊም ህዝባዊ ሰራዊት ብዝሰዓቦ ድኻም ህይወቱ ስኢኑ። መንግስቲ ኤርትራ ኣብ ልዕሊ ህዝቡ ዘውርዶ ዘሎ በደል ከም ዝጸንሖ ይቕጽል ከም ዘሎ ኣምነስቲ ኢንተርናሽናል ሓቢሩ። ኣርባዕተ ኤርትራውያን ተቓደምቲ ብሽክለታ ሕጹያት ብሉጽ ኣፍሪቃዊ ተቓዳማይ 2015 ክኾኑ በቒዖም ከም ዘለዉ ተገሊጹ። ኣርእስታቶም ክትከታተሉ ጸኒሕኩም፣ ዝርዝሩ ድማ ይስዕብ። መሰረታዊ ዕላማ ናይቲ ብመድረኽ ንሃገራዊ ዘተ ተወዲቡ ካብ 27 ክሳብ 29 ሕዳር ኣብ ከተማ ናይሮቢ ኬንያ ዝተቓንዐ ዋዕላ ሃገራዊ ምምኽኻር ንለውጢ ዝጽዕታ ዘለዋ ፖለቲካውያን ሓይልታትን ሲቪላውያን ማሕበራትን ኣብ ሓበራዊ ርድኢት ዓሊበንን ፍልልያትን ዓቂበንን ንናይ ሓባር ጸላኢ ክምክታ ኣብ ዘኽእሉ ኣማራጺታት ንምልዛብ ምንባሩ ኣዋሃድቲ ዋዕላ መድረኽ ንሃገራዊ ምምኽኻር ምስ ሬድዮ ድምፂ ኣሜሪካ ኣብ ዝገበርዎ ቃለ መሕትት ኣነጺሮም። ዶክተር ኣሰፋው ተኸስተን ኣቶ መሐዲን ሸንገብን ንዕላማን ውፅኢትን እቲ ዕላማ ኣመልኪቶም ኣብ ዝሃብዎ ዝርዝራዊ ሓበሬታ፣ ዋዕላ ናይሮቢ ኤርትራዊ ደንበ ተቃውሞ ንውህብ ድኻማት መንግስቲ ኤርትራ ከም ብልጫ ወሲዱ ዛጊት ክዕወተሉን ለውጢ ክውን ክገብርን ዘይከኣለሉ ምኽንያት ኣብቲ ቀጽሪ ዘለዋ ፖለቲካውያን ሓይልታት ፍልልያትን ወጊደን ንምእኩል ዕላማ ክጥምታ ስለ ዘይጸንሐ እዩ ንዝብል መሰረታዊ ሓቂ ዛዕባኡ ገይሩ ከም እተቓንዐ ብምምልካት፣ ኣብቲ ዋዕላ ካብ ኩለን ፖለቲካውያን ውድባትን ሲቪላውያን ማሕበራትን ከምኡ እውን ገዳይም ተጋደልትን ምሁራትን ዝተራእየ ብሓባር ናይ ምስራሕ መንፈስን ምክብባርን ፍልልያትን ዝበረኸ ተግባራዊ ቃልሲ ዝደፍእ ምንባሩ ኣረዲኦም። ዕላማ ዋዕላ ሃገራዊ ምምኽኻር ሓደ ፖለቲካዊ ውድብ ንምምስራት ዘይኮነን ሓድነት ናይ ዕላማ ንምፍጣር እዩ ዝበለ ዶክተር ኣሰፋው ተኸስተ፣ እዚ ድማ ኩለን ፖለቲካውያን ውድባት ወነንቲ ዝምርሓሉ ዕላማታት ኮይነን ኣብ መንጎአን ዘለዉ ፖለቲካዊ ፍልልያት ብምጻር ንናይ ሓባር ጸላኢ በዲሀንን ኣልየንን ብቕዋም ዝመሓደር ስርዓትን ባይታን ክቖማ ምስ በቕዓ ፍልልያተን ንረብሓ ሃገርን ህዝብን ናብ ዝጽዕት መኣዝን ክቐንዐኦን እዚ ክውን ምስ ኮነ ጥራይ ድማ ንፖለቲካዊ ስልጣን ክወዳደራ ከም ዘምሕረለን ኣዘኻኺሩ። ኣብቲ ዋዕላ ንኣተገባብራ ሃገራዊ ዕርቂ ኣመልኪቱ ንዝተበጽሐ ስጉሚ ብዝምልከት ካብ ጋዜጠኛ ሬድዮ ድምፂ ኣሜሪካ ንዝቐረበ ሕቶ ክምልሱ እንከለዉ ዶክተር ኣሰፋውን ኣቶ መሐዲንን እቲ ዋዕላ ኣብ ኣወሳስናን ኣተገባብራን መስርሕ ሃገራዊ ዕርቂ ህዝቢ መሪሕ ሓላፍነት ከም ዘለዎ ጠቒሶም፣ እቲ መስርሕ ኣብ ቀጻሊ ብኸመይ ክእንፈት ይከኣል ንዝብል ግድል ካብ ተመክሮታት ናይ በቲ ኩነት ዝሓለፈ ሃገራት ዝተገብረ መጽናዕቲ ምህላው ብምግንዛብ፣ ኣብ ኤርትራ መስርሕ ሃገራዊ ዕርቂ ዝትግበረሉ እዋን ቋምነትን ዴሞክራሲያዊ ትካላውነትን ምስ ነገሰ ጥራይ ከም ዝኸውን ኣስሚሮምሎም። ኤርትራዊ ቃልሲ ንዴሞክራሲያዊ ለውጢ ካብ መንግስታት እዚ ዞባ ከመይ ዝበለ ተፈላጥነትን ምድንጋጽን ይረክብ ምህላው ክገልጽ እንከሎ ኣቶ መሐዲን ሸንገብ እውን እቲ ዋዕላ ኣብ ናይሮቢ ምክያዱ ኬንያ ንእዋናዊ ቃልሲ ኤርትራውያን ግንዛበን ኣፍልጦን ሂባቶ ከም ዘላ ዘመስክር ምዃኑ ብምብራህ፣ እዚ ምስቲ ብወገን ጎረቤት ሃገር ኢትዮጵያ ክግበር ዝጸንሐ ደገፍ ተደሚሩ ከም ዓወት ክውሰድን ምስ ካልኦት ሃገራት እዚ ዞባ ክብርኽ ዝድለ ዝምድናታት ብዝሓየለ መልክዑ ክስርሓሉ ዝቕስብን ከም ዝኾነ ሓቢሩ። 11 ፖለቲካውያን ውድባት፣ ሲቪላውያን ማሕበራት ደቂ ኣንስትዮ፣ ገዳይም ተጋደልትን ምሁራትን ኣሳቲፉ ንሰለስተ መዓልታት ዝተቓንዐ ዋዕላ ሃገራዊ ምምኽኻር ንምርድዳእ ደጎል ኣብ ዘይፈጥሩ ኣስራሕቲ ነጥብታት ክጸዓት ብምስምማዕ ንትግባረ እዞም ስምምዓት ተወሃህድን ኣብ ቀጻሊ ክስርሓሎም ንዝድለዩ መደባት እተማእዝንን እማመታት እናቐረበት ኣብ መንጎተን ኣብ ስምምዕ በጺሐን ዘለዋ ፖለቲካውያን ሓይልታት ርክባት እተመሓድርን ሓበራዊት ሽማግለ ብምዃም ዋዕልኡ ብዓወት ምዝዛሙ ይፍለጥ። ጀነራል ፊሊጶስ ወልደ ዮሃንስ ንሓላፊ ቤት ማእሰርቲ ዓዲ ኣቤቶ ወዲ ከበደ ብ30 ሕዳር ሰዓት 2 ድሕሪ ቀትሪ ናብ ቤት ጽሕፈቱ ጸዊዑ ብዛዕባ እቲ ሎም ቅነ ካብ ዓዲ ኣቤቶ ልሒኹ ዝወፀ ብሬድዮ ወጋሕታ ዝተፈነወ ናይ ዓዲ ኣቤቶ ቪድዮ ኣመልኪቱ ከቢድ መጠንቀቕታ ከም ዝሃቦ ተፈሊጡ። ኣብቲ ርክብ ጀነራል ፊሊጶስ እቲ ካብቲ ቤት ማእሰርቲ ልሒኹ ዝበሃል ዘሎ ተንቀሳቐሲ ስእሊ ብመን መዓስን ከም ዝወፀ ብህጹጽ ክጻረ ተዘይኮይኑ ናይቲ ፍጻመ ሓላፍነት ወዲ ከበደን መሳርሕቱን ክስክምዎ ከም ዝኾኑ ድሕሪ ምግብዕባዕ ካብ ቤት ጽሕፈቱ ከም ዘባረሮ ተፈሊጡ። ወዲ ከበደ ብግዲኡ ብተመሳሳሊ መንገዲ ነቶም ኣብ ብትሕቲኡ ዝሰርሑ ሓለፍትን ንኹሎም ኣብ ሓለዋ ዝርከብ ኣባላቱን ድሕሪ ምግብዕባዕ ኣብ ሰዓታት ድሕሪ ቀትሪ ናይቲ ዕለት ኩሉ እሱር ንብረቱ ከም ተፈተሸን ኣባላት እውን ዘለዎም ሞባይል ከፍልጡ ከም ተኣዘዙን ወኪላት ሬድዮ መድረኽ ገሊጾም። ኣባላት ናይቲ ቤት ማእሰርቲ ኣብ እዋን ስራሕ ተንቀሳቐሲ ቴሌፎናቶም ኣብ ቤት ጽሕፈት ወዲ ከበደ ከቐምጥዎን ወይ እውን ብመሰረቱ ሒዞሞ ከይመጹ ክግበር ወዲ ከበደ ብመሰረት ካብ ፊሊጶስ ዝተዋህቦ ትእዛዝ ከተግብሮ ይሰርሕ ከም ዘሎ ተፈሊጡ። ድሕሪ እቲ ቪድዮ ምልሓኹ ናብ ዓዲ ኣቤቶ ስድራ ቤት እሱራት ዘእትውዎ መግቢ ከቋርጽን ኩሉ ንጥፈታት ናይቲ ብእንዳ ኬዝ ዝፍለጥ ነቑጣ ደው ክብልን ብወዲ ከበደ ትእዛዝ ከም ዝተመሓላለፈ ዝገለጹ ወኪላትና ኣብ መንጎቶም ኣብቲ ቤት ማእሰርቲ ዝርከቡ መርመርቲ ልዑል ዘይምትእምማን ተፈጢሩ ከም ዘሎ ሓቢሮም። ኣብ ዝሓለፈ ሰሙን ብዓይነቱ ንመጀመርታ ዝኾነ ካብ ውሽጢ ቤት ማእሰርቲ ዝወፀ ተንቀሳቐሲ ስእሊ ኣብ ማሕበራዊ መራኸቢታት ብድምፂ ወጋሕታ ከም እተዘርግሐ ዝዝከር ኮይኑ፣ እዚ ናይ ብዙሓት ግዱሳት መዛረቢ ኣርእስቲ ኮይኑ ከም ዘሎ ይፍለጥ። ህዝቢ ኤርትራ ህውኹን ናብ ፋሉልነት ዘምርሐኒ ዘሎ ኣካይዳታት ህግደፍ ብኣንክሮ ክከታተሎ ከም ዝግባእ ኣብ ላዕለዎት ትካላት ትምህርቲ ሃገርና ዝሰርሑ ምሁራት ኣተሓሳሲቦም። እቶም ምሁራን ንወኪል ሬድዮ ድምፂ መድረኽ ኣብ ዝሃብዎ ሓበሬታ፣ ኣብ ውሽጢ ዝርከብ ህዝብና ኣብ ዝተሓናፈጹን ዝምስርሑን ረበሽቲ ክስተታት ተጸሚዱ ዕላምኡ ንለውጢ ክርስዕ ህግደፍ ልዕሊ ዝኾነ እዋን ተኺሉ ይሰርሕ ከም ዘሎ ብምምልካት፣ ኩሉ ኤርትራዊ ዜጋ ብዝሸርሒ እዚ መኣዝኑ ከይስሕት ተላብዮም። ህግደፍ ምቁራጽ ማሕበራዊ ኣገልግሎታት፣ ዕስክርናን ታዕሊምን ህዝባዊ ሰራዊት፣ ምፍራስ ኣባይትን ካልኦትን ዝኣመሰሉ ተግባራት በብእብረ እናተግበረ፣ ህዝቢ ኣብ ማሕበራዊ ጸገማቱ ኣድሂቡ ካብ ስታፌ ንሃገራዊ ለውጢ ክሕየብ ኣበርቲዑ ይሰርሕ ከም ዘሎ ዘዘኻኸሩ እቶም ምሁራት፣ ሕጂ ድማ ምቕያር ወረቐት ናይ ባጤራ ናቕፋ ዝብል ተዋስኦ ፈሊሙ ህዝቢ ክኽርትትን ውልቃዊ ጸገማት ጥራይ ክዓጅቦን ንምግባር ይጓየ ምህላው ኣስሚሮምሎም። ስርዓት ህግደፍ ኣብ ስልጣንን ምዝመዛ ሃገርን ዝጸንሓሉ ግዜ ተወዲኡ ከም ዘሎ ፈሊጡ፣ ከምዚኦም ዓይነት ጸወታታት ከብዝሕ ምዃኑ ዘገንዘቡ እቶም ኤርትራውያን ምሁራት፣ ህዝቢ ኣብ ልዕሊ እቲ ስርዓት ኣዋህሊልዎ ዘሎ ንቕሓት ንተግባር ብዘእንፍት ሓድሽ ንቕሓት ደሪዑ፣ ነቲ ዘይተርፍ ለውጢ ክዳሎን ክሰርሕን ተማሕጺኖም። ኣብ ኣገልግሎት ቴሌቪዥን ኤርትራ ቲቪ ስቴሽን ሓላፊ ክፍሊ ቋንቋ ዓረብ ዝነበረ ኣቶ ሑሴን መሓመድ ሑሴን ኣብ እዋን ታዕሊም ህዝባዊ ሰራዊት ብዝሰዓቦ ድኻም ህይወቱ ከም ዝሰኣነ ተገሊጹ። ኣብ ኣስመራ ዝርከብ ወኪልና ኣብ ዝለኣኸልና ሓበሬታ፣ እቲ ኣብ ትሑት ጥዕናዊ ኩነታት ዝርከብ ዝነበረ ኣባል ሚኒስትሪ ዜና ምስ ውሁብ ኩነታቱ ኣብቲ ኣብ ቀጽሪ ሚኒስትሪ ዜናን ኪንዮኡን ብደረጃ ሚኒስትሪ ዝካየድ ቀጻሊ ታዕሊም ህዝባዊ ሰራዊት ክሳተፍ ክግደድ ምጽንሑ፣ ዘለዎ ጥዕናዊ ጸገማት ላዕለዎት ሓለፍቲ ብተደጋጋሚ ክሕብር ጸኒሑ ክንሱ፣ ኣሉታዊ ምላሽ ክወሃቦ ምጽንሑ ክፍለጥ ተኻኢሉ ኣሎ። ኣባል ሚኒስትሪ ዜና ኣቶ ሑሴን መሓመድ ሑሴን ድሕሪ እቲ ብታዕሊም ዝፍለጥ ናይ 30 ኪሎ ሜትራት እግሪ ጉዕዞ ጥዕንኡ ተነኺኡ ኣመና ስለ ዝተዳኸመ እዩ ብ1 ታሕሳስ ህይወቱ ስኢኑ ዘሎ። ኣቶ ሑሴን መሓመድ ሑሴን ከቢድ ናይ ኩሊት ጸገም ከም ዝነበሮ ዘመልከተ ወኪልና፣ ናይ ኩሊት ሕማም ንዘለዎም ወገናት ዘገልግል ዝነበረ ክፍሊ ሕክምና ተበላሽዩ ስርሑ ደው ካብ ዘብል ኣስታት 2 ወርሒ ኮይኑ ብምህላዉ፣ እቲ ዜጋ ጥዕንኡ ኣብ ዝበኣሰ ደረጃ ወሪዱ እንከሎ እዩ ኣብ ታዕሊም ህዝባዊ ሰራዊት ክሃልኽ ጸኒሑ። ዕላምኡ ማሕበራዊ ነውጽን ጸቕጥን ምዃኑ ዝንገረሉ ምዕጣቕን ምዕላምን ህዝባዊ ሰራዊት፣ ሽምግልና ንዘስዓቦ ጥዕናውን ኣካላውን ጸገማት ተሰኪሞም ዝሃልኩ ዘለዉ ዜጋታትና ናይ ቀረባ ግዳያት ይኾኑ ከም ዘለዉ ይንገር። መንግስቲ ኤርትራ ኣብ ልዕሊ ህዝቡ ዘውርዶ ዘሎ በደል ከም ዝጸንሖ ይቕጽል ከም ዘሎ ኣምነስቲ ኢንተርናሽናል ኣብ ናይ ሎሚ ዓመት ጸብጻቡ ኣዘኻኺሩ። መንግስቲ ኤርትራ ገደፍ ሃገራዊ ኣገልግሎት ናብ ዝነበሮ መሊሰ እየ ኢሉ ብዘይወግዓዊ መንገድታት ወረ ክንዝሕ እኳ እንተጸንሐ፣ ባርነት ዜጋታት ክብእስ እምበር ክዘልቕ ይረአ ከም ዘየለ ዘተሓሳሰበ እቲ ጸብጻብ፣ እዚ ሓቂ እዚ ካብቲ ብላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ብቐጻሊ ዝምስከርን ቁጽሪ ናይቶም ካብ ሃገር ዝወጹ ዘለዉ ኤርትራውያን ወርሓዊ ብፍቕዲ 5,000 ይቕጽል ምህላዉ ዘረድእን ጸብጻባት ንምግንዛቡ ከም ዘየሸግር ኣብሪሁ። ኤርትራውያን ኣብ ልዕሊኦም ተጻዒኑ ብዘሎ ግዱድ ዕስክርናን ምዝመዛ ነጻ ጉልበትን ዓቕሎም ኣጽቢቦም ዋሕዞም ናብ ስደት ይገትኡ ከም ዘየለዉ ዘመልከተ እዋናዊ ጸብጻብ ኣምነስቲ ኢንተርናሽናል፣ ኣህጉራዊ ማሕበረሰብ ዓለም ብሓፈሻ፣ ሃገራት ኤውሮጳ ድማ ብፍላይ ንጠንቂ ስደት ኤርትራውያን ጎስየን ነቶም ስደተኛታት ማዕጾአን ክርግጣን ካብ ሃገረን ክሳጉጓን ይረኣያ ከም ዘለዋ ወቒሱ። ኤርትራ መንእሰያት እተድሚ ዘላ ሃገር ኮይና እትርከብ ዝበለ ጸብጻብ ኣምነስቲ፣ መንግስቲ ኤርትራ ኣብ ትሕቲ ዕድመ ዜጋታቱን ከይተረፈ ግዱድ ዕስክርናን ባርነታዊ ኣገልግሎትን ኣዊጁ ብምህላዉ፣ ብዘይ መሰነይታ ዶባትን ስግር ባሕርን ዝሰግሩ ናይ ዘለዉ ኤርትራውያን ቆልዑ ቁጽሪ ኣተሓሳሳቢ ኮይኑ ከም ዝርከብ ኣስሚሩሉ። ሃገራት ኤውሮጳ ንጸገማት ኤርትራውያን ቁጠባዊ ትርጉም እንዳሃባ ናብ ሃገረን ዝመጹ ዘለዉ ስደተኛታት ክሰጓን ጠለባት ዕቕብኦም ክነጽጋን ይረኣያ ከም ዘለዋ ዝጠቐሰ ጸብጻብ ኣምነስቲ ኢንተርናሽናል፣ እዚ ኣካይዳ እዚ ንጸገም እተን ሃገራትን ጸገም ኤርትራውያንን መሰረታዊ ፍታሕ ዘምጽእ ከም ዘይኮነ ኣዘኻኺሩ። ኣምነስቲ ኢንተርናሽናል ካብ 2001 ጀሚሩ መንግስቲ ኤርትራ ኣብ ልዕሊ ዜጋታቶም ቀጻሊ ግህሰት ምስ ዝፍጽሙ መንግስታት ብምስራዕ ዓመት መጸ ኣብ ዝዝርግሖም ጸብጻባት ወቐሳዊ ግምጋምኡ ኣብ ምሃብ ይርከብ። ናይ መወዳእታ ዜና። ኣርባዕተ ኤርትራውያን ተቐዳደምቲ ብሽክለታ ሕጹያት ብሉጽ ኣፍሪቃዊ ተቐዳዳማይ 2015 ክኾኑ በቒዖም ከም ዘለዉ ተገሊጹ። ተቐዳደምቲ ብሽክለታ ዳንኤል ተኽለሃይማኖት፣ መርሃዊ ቅዱስ፣ ናትናኤል ብርሃንን መኽሰብ ደበሳይን ነዚ ክብሪ እዚ ተሓጽዮም ዘለዉ ኮይኖም፣ ኣርባዕተ ኤርትራውያን ኣብዚ 20 ኣፍሪቃውያን ተቐዳደምቲ ጥራይ ተሓጽዮምሉ ዘለዉ ተርታ ክስርዑ ምኽኣሎም ብኣግኡ ዓቢ ክብሪ ከም ዝኾነ ተንተንቲ ስፖርት ገሊጾም። ተቐዳዳማይ መኽሰብ ደበሳይ ንኽብሪ ብሉጽ ኣፍሪቃዊ ተቐዳዳማይ 2014 ተዓዊትሉ ምንባሩ ዝዝከር ኮይኑ፣ ብዝሒ ናይቶም ነዚ ክብሪ እዚ ዝሕጸዩ ዘለዉ ኤርትራውያን ተቐዳደምቲ ዓመት መጸ ክውስኽ ምርኣይ፣ ኤርትራ ኣብቲ ዓውዲ ስፖርት ተመስክሮ ዘላ ዕብለላ ዘንጸባርቕ ከም ዝኾነ እዩ ዝግለጽ። ናይ ሎም ዓመት ብሉጽ ኣፍሪቃዊ ተቐዳዳማይ ኣብ ቀረባ እዋን ናይዛ ሒዝናያ ዘለና ወርሒ ታሕሳስ ክንገር ምዃኑ ተፈሊጡ ኣሎ። ኤርትራውያን ተቐዳደምቲ ንሃገሮምን ክለባቶምን ወኪሎም ኣብ ዘካየድዎም ዞባውያንን ኣህጉራውያን ውድድራት ስሞም ብተደጋጋሚ ክርቋሕን ጸብለልታ ጸወታ ብምርኣይ ገዘፍቲ ዓወታት ክዓትሩን ምርኣይ ተለሚዱ ከም ዘሎ እዩ ዝንገር። ዜና ኣብዚ ይፍጸም። ሪፖርታጅ ዋዕላ ሃገራዊ ምምኽኻር 27 ክሳብ 29 ሕዳር፣ ናይሮቢ፣ ኬንያ። መድረኽ ንሃገራዊ ዘተ ንነዊሕ ግዜ ክሰርሓሉ ዝጸንሐ ዋዕላ ሃገራዊ ምምኽኻር ደንበ ተቓውሞ ካብ 27 ክሳብ 29 ሕዳር ኣብ ከተማ ናይሮቢ ኬንያ ከም ዝተቓንዐ ኣብ እዋኑ ብድምፂ መድረኽን መርበባት ደለይቲ ፍትሕን ተቓሊሑ ምንባሩ ዝዝከር እዩ። ሎሚ ኸኣ እንሆ ክቡራት ሰማዕቲ ሙሉእ ስእሊ ናይቲ ዋዕላ ይቐርብ፣ ምክትታልኩም ንዕድም። ሪፖርታጅ ዋዕላ ሃገራዊ ምምኽኻር። መድረኽ ንሃገራዊ ዘተ ኣብ ዝዓደሞ ዋዕላ ሃገራዊ ምምኽኻር ክሳተፉን ጉዳይ ሃገር ከቕንዑን ካብ ሰሜን ኣሜሪካ፣ ኣውስትራልያ፣ ኤውሮጳ፣ ማእከላይ ምብራቕን ምብራቕ ኣፍሪቃን ዝመጹ ወከልቲ 11 ውድባት፣ ምኩራት ገዳይም ተጋደልቲ፣ ደቂ ኣንስትዮን ምሁራት ሃገራውያንን ካብ ድሮቲ ፈላሚ ዕለተ ርክብ ኣትሒዞም ኣብ ናይሮቢ ኬንያ ተኣኻኺቦም። ዓርቢ 27 ሕዳር ኩሎም ተጋባእቲ ምስ ተኣኻኸቡ ሰዓት 11:15 ናይ ምሸት ኣወሃሃዲ መድረኽ ንሃገራዊ ዘተ ዶክተር ኣሰፋው ተኸስተ ንተጋባእቲ ናይ እንቋዕ ደሓን መጻእኩም መልእኽቲ ብምቕራብ ተጋባእቲ እቲ ዋዕላ ዋላ እውን ብዝተሓተ ሓባራዊ ፕሮግራም ተሰማሚዖም ክወፁ ዘለዎ ትፅቢት ድሕሪ ምግላጽ ተጋባእቲ ነንሓድሕዶም ክላለዩ ጸዊዑ ከምኡ ኸኣ ገይሮም። ንጽባሒቱ ቀዳም 28 ሕዳር ሰዓት 9 ናይ ንግሆ ተጋባእቲ በቦታኦም ምስ ሓዙ እቲ ዋዕላ ብመግለጺ ዶክተር ኣሰፋው ተኸስተ ብወግዒ ጀሚሩ። ዶክተር ኣሰፋው ኣድላይነትን ኣገዳስነትን እቲ ዋዕላ ብምብራህ ተቓለስቲ ዜጋታት ኣብ ጉዳይ ሃገር ዘትዮምን መኺሮምን ኣብ ናይ ሓባር መደምደምታ ብምብጻሕ ነዛ ናይ ምምኻር ዕለት ዕውቲ ታሪኻዊ ዕለት ክገብርዋ ብምምናይ ፖለቲካዊ ሃዋህው ኩነታት ሃገር በሲሉ ስለ ዘሎ ዘቲናን መኺርናን ህይወት ህዝብናን ሃገርናን ንሓዋሩ ዝቕይር ሓላፍነት ክንስከም ይግባእ ኢሉ። ቀጺሉ ዶክተር ኣሰፋው ደንበ ተቃውሞ ካብ ሓድሕዳዊ ቆይቁን ውድድር ስልጣንን ርሒቑ ዋላ እውን ኣብ ዝተሓተ ፕሮግራም ተስማሚዑ ብሓባር ብምስራሕ ዕምሪ መላኺ ክሕፅር ጸዊዑ። መደርኡ ብምቕጻል መድረኽ ንሃገራዊ ዘተ ሓያልን ድኹምን ጎድኒ ተቃወምቲ ሓይልታትን ስርዓት ህግደፍን ገምጊሙ ንኹላቶም ተቃወምቲ ዝጠመር ዝተሓተ ፖለቲካዊ ባይታ ለልዩ ሃገር ንዝርምስን ህዝቢ ንዝብትንን ዘሎ ምልካዊ ስርዓት ብምእላይ ብቕዋም እትመሓደር ሃገር ሓባር ንምምስራት ምዃኑ ብምግላጽ መድረኽ ኣሰላጥን ኣቀላጠፍን ለውጢ እምበር ፖለቲካዊ ሰልፊ ስለ ዘይኮነ ፖለቲካዊ ፕሮግራም ሃልይዎ ንስርዓተ ምልኪ ኣልዩ ብመድረኽ ንምትካእ ጥሙሕ ከም ዘይብሉ ብምሕባር ዓወትን ፍሽለትን እቲ ዋዕላ ንተጋባእቲ ብሓባር ስለ ዝጽልዎም ንህሉው ኩነታት ሃገርን ህዝብን ኣብ ግምት ብምእታው ንትጽቢትን ሃንቀውታን ህዝቢ ዝበቅዕ ንሓባራዊ ዕላማ ብሓባራዊ ዕዮ ዝምልስ ውሳኔ ክወስዱ ጸዊዑ። ብድሕሪኡ ገዲም ተጋዳላይ መጀመርታ ሱሳታት ሑሴን ከሊፋ እዩ ኣብ መድረኽ ቀሪቡ። ተጋዳላይ ሑሴን ህዝቢ ኤርትራ ተቓሊሱ ብኸቢድ ዋጋ ዘረጋገጾ ናጽነት ከምቲ ዝተመነዮ ዘይምዃኑን ኣብ ርእሲኡ እውን ደንበ ተቃውሞ ፍልያቱ ኣመሓዲሩን ኣልዩን ቀዳምነቱ ዋለልዩ ብሓባራዊ ቅልጽምን ዕዮን ክስጉም ስለ ዘይበቕዐ ኤርትራዊት ኣደ እትረፍ ቀሲናን ኣስተሪሓን እናተሰቓየትን እናተቐንዘወትን እውን እንተኾነ ደቃ ከተጥቡን ከተዕብን ዘይምኽኣላ ዘይጽወር ቃንዛ ምዃኑ ብምግላጽ ነዛ ኣብ ቃልሲ ሓርነት ብኹለንትናኣ ዝተቓለሰት ብሉጻት ዕምበባ ደቃ ዝሃበት ኤርትራዊት ወላዲትን ውሉዳን ንምቕሳንን ንምርጋእን ዋላ እውን ብኣዝዩ ትሑት ፕሮግራም ሓቢርና ክንሰርሕ ይግባእ ክብል ንተጋባእቲ ተማሕጺኑ። ተጋዳላይ ሑሴን ዘረብኡ ብምቕጻል ከምቲ ምስላ ዓረብ ማይ ኣብ እንዳ ማይ ኣይሽየጥን እዩ ዝብሎ ኩነታት ህዝብና ብቐረባ ስለ እትፈልጦ ንዕኡ ክደግም ከድክመኩም ኣይደልን እየ ድሕሪ ምባል ደንበ ተቃውሞ ፍልልያቱ ከመሓድር ስለ ዘይበቕዐ እናደኸመ ይኸይድ ምህላው ብምሕባር እቲ ኣኼባ ዋላ እኳ ንኹሉ ሓይልታት ተቃውሞ እንተዘይኣከበ ነቲ ዘተ ከም መበገሲ ብምውሳድ ኣብ መጻኢ ነቶም ዘይተሳተፉ ብምዕዳምን ንኽሳተፉ ብምትብባዕን ደንበ ተቃውሞ ጥሙር ሓይሊ ክኸውን ዘለዎ ተስፋ ብምግላጽ መድረኽ ንሃገራዊ ዘተ ዋላ እውን ፖለቲካዊ ውድብ እንተዘይኮነ ነቲ ኣኼባ ብምውዳቡ ብልቢ ኣመስጊኑ። ብድሕሪኡ ኣምባሳደር ዓንደ ብርሃን ወልደ ጊዮርጊስ ንተጋባእቲ እቲ ዋዕላ ምስጋንኡ ብምቕራብ ዋዕላ ሃገራዊ ምምኻር ኣብ ሓድነት ዕላማ ዝተመርኮሰ ብናይ ሓባር ራእይ ዝምራሕ መድረኽ ጥሙር ቃልሲ ዝኸፍት ንህዝብና ሓድሽ ተስፋ ናይ ብሩህ መጻኢ ዘበስር መደምደምታ ሒዙ ክወፅእ ዓቢ ትጽቢት ከም ዘለዎ ብምሕባር፣ ንንጥፈታትን መስርሕን ነቲ ዋዕላ ዝወደበት ኣሰናዳኢት ሽማግለ ኣብሪሁ። ንሱ ኣብ መግለጺኡ፣ መድረኽ ንሃገራዊ ዘተ ካልኣዊ ፍልልያትን ፖለቲካዊ ፕሮግራማትን ተቓወምቲ ውድባት ብዘየገድስ፣ ንኹለን ኤርትራውያን ውድባት ዝሓቁፍ፣ ብሓባራዊ ዋንነት ዝውደብ፣ ንተሳትፎ ደቂ ኣንስትዮ ፍሉይ ቆላሕታ ዝህብ መኣዲ ሃገራዊ ዘተ ከሳልጥ ምስ መራሕትን ወከልትን ውድባት ከም እተመኻኸረ ብምጥቃስ፣ ኣብ ፈለማ ነዚ ዋዕላ ብኹለን ውድባት ዝቖመት ኣሰናዳኢት ሽማግለ ከሰናድኦ ድላይ እኳ እንተነበሮ፣ ከምቲ ዝሓለኖ ስለ ዘይሰለጦ፣ ውልቃዊ ተበግሶ ብምውሳድ መድረኽ ባዕሉ ከም ዘሰናድኦን ናብ 19 ፖለቲካዊ ውድባት ዕድመ ልኢኹ ካብ 18 ውድባት ኣወንታዊ ምላሽ ከም ዝረኸበ፣ እንተኾነ ኣብ መወዳእታ ብዝተፈላለየ ቴክኒካዊ ምኽንያትን ውሳኔ እተን ውድባትን 11 ውድባት ጥራሕ ከም እተሳተፍኦ ብምሕባር፣ ተጻብኦ ምልኪ ዘበርዕን ርጉእ ዋዕላ ንምክያድ ቦታን ዝርዝር መደባትን ክሳብ መወዳእታ ክሰትሮ ከም እተገደደ ገሊጹ። ተጋባእቲ ኣብ መስርሕ ንዘጋጠመ ቴክኒካዊ ሕጽረትን ጉድለትን በቲ መንፈስቲ ክርእይዎ ብምሕታት ከኣ፣ ንመጻኢ ኣብ ዝግበር ውዳበ ዋዕላ ካብዚ መስርሕ እዚ እኹል ተመክሮ ከም ዝቐሰመ ኣረዲኡ። ኣብ መወዳእታ ኣምባሳደር ዓንደብርሃን፣ ምንቁልቋል ሃለዋት ህዝብናን ሃገርናን፣ ምምቕቓል ቀጽሪ ተቓውሞ፣ ምቅያር ጂኦፖለቲካዊ ዞባና፣ ምቕልቃል ሓድሽ ኣሰራርዓ ኣህጉራዊ ሓይልታት፣ ዋዕላ ሃገራዊ ምምኽኻር ንክሰናዳእ ካብ ዝድርኹ ረቋሕቲ ምዃኖም ብምሕባር፣ ካብ ተጎጃጂልካ ኣብ ስደት ምብላይ፣ ብሕቡር ቅልጽም ጸላኢ ስዒርካ ሃገርን ህዝብን ምሕዋይ እቲ ንጽባሕ ዘይበሃል ቀዳማይ ምርጫ ኩሉ ደላይ ለውጢ ተቓላሲ ምዃኑ ብምሕባር፣ ዓወት እቲ ዋዕላ ተመንዩ። ኣብቲ ዋዕላ ገዲም ተጋዳላይ መስፍን ሓጎስ እውን ንሓያልን ድኹምን ጎድንታት ስርዓተ ህግደፍን ደንበ ተቓውሞን ብዝርዝር ድሕሪ ምብራህ፣ ካብቲ ውሁብ ሚዛንን ክውንነትን ነቒልካ ብዛዕባ ክስራሕ ዝከኣል ሓባራዊ ዕዮን ቀደምትነታትን ዓሚቕ ሓሳብን ርእይቶን ኣቕሪቡ። ንሱ ኣብ መግለጺኡ፣ ድሕሪ ዘተ ኣብ ኣፈናዊ ስምምዕን ምርዳእን ድሕሪ ምብጻሕ፣ ዝርዝር ናይ ትግባሬ ኣገባባትን ውጥናትን ክዳሎን፣ ደንበ ተቓውሞ ኤርትራ ምልኪ ንምስዓር ጥራይ ዘይኮነ፣ ድሕሪ ለውጢ ንዝኽሰት ተርእዮ ክኣልን ክውጅህን፣ ሃገር ካብ ምልኪ ናብ ዴሞክራሲ ዘሰጋግር ቅጥዒ ስኢሉ፣ ብልሙጽ መስርሕ ሕውየት ሃገር ከረጋግጽ ዓቲቡ ክሰርሕ ከም ዝግባእ ኣተሓሳሲቡ። ካብኡ ቀጺሉ ኣምባሳደር መሓመድ ኑር ካብቲ ሃብታም ተመክሮኡ ብምንቃል፣ ክሳብ ሕጂ ብዛዕባ ደንበ ተቓውሞ ኮነ ስርዓተ ምልኪ ዘይተባህለን ዘይተዘርበን ነገር ከም ዘየሎ ብምሕባር፣ እቲ ተሪፉ ዘሎ ግብራዊ ስራሕ ምዃኑ፣ ኪኖ ዘረባን ኣኼባን ጉዳይና ብልዑል ተወፋይነትን ስራሕን ከነሰንዮ ከም ዝግባእ ኣዘኻኺሩ። ዶክተር ኣልማዝ ዘርኣይ እውን ምቕያር ሚዛን ሓይሊ ናብ ደንበ ተቓውሞ ብዝብል ኣርእስቲ ብስላይድ እተሰነየ ኣዝዩ ሃናጽን መሃርን ኣስተምህሮ ኣቕሪባ። ብድሕሪኡ ተጋባእቲ ኣብቲ ዝቐረበ ወረቓቕቲ ርእይቶኦምን ሓሳባቶምን ኣቕሪቦም። ድሕሪ ቀትሪ ኣብ ዝቐረበ ርክብ ከኣ ወይዘሮ ኣስገደት ምሕረተኣብ ስርዓት ኣብ ምቕያር ዘጋጥም ብድሆን ፈተነን ብዘርእስቱ፣ ዶክተር ዓወት ተወልደ ከኣ ተኽእሎታት ኣብ ሃገራዊ ዕርቅን ተመክሮ ካልኦት ሃገራትን ብዝብል ዛዕባ፣ ከምኡ ድማ ኣቶ ወልደየሱስ ዓማር መስርሕ ፖለቲካዊ ምስግጋር ኣብ ምቋም ቅዋማዊ ኤርትራዊ መንግስቲ ብዝብል ኣርእስቲ ኣስተምህሮ ኣቕሪቦም፣ ብተጋባእቲ ንዝቐረበሎም ሕቶታት እውን መሊሶም። ብድሕርዚ ገዲም ተጋዳላይ መሓመድ ብርሃን ብላታ ህጹጽ ጻውዒት ንእዋናዊ ኩነታት ብዝብል ኣርእስቲ ኣብቲ ዋዕላ ምምኻር ንሃገራዊ ዘተ ንዝተሳተፉ ተጋባእቲ ኣወንታውን ብሱልን ምላሽ ክወሃቦ ዝጽውዕ ንሕሉፍን ህሉውን ኩነታት ዝድህስስ ዓሚቕ ጽሑፍ ኣቕሪቡ። ኣቶ ሕሩይ ተድላ ባይሩ እውን ካብ ሓድነት ንሓባራዊ ዕላማ ናብ ውሁድ ትግባሬ ኣብ ዝብል ዛዕባ ሃገራዊ ስኒት ምስ ዴሞክራሲያዊ ሃገራዊ ግዝኣተ ሕጊ ከም ዝረጋገጽ ብምሕባር ንኣተገባብርኡ ብዝምልከት ንተጋባእቲ ሰፊሕ ሓበሬታ ኣቕሪቡ። ኣቶ በሽር ይስሓቅ እውን ሓባራዊ ትግባረ ዕዮ ብዝተሓተ ፕሮግራም ብዝብል ኣርእስቲ ደለይቲ ፍትሒ ተቓለስቲ ሓይልታት ብዛዕባ ለውጥን ድሕሪ ለውጥን ንዝኽሰቱ ኩነታት ኣብ ህዝብና ንዘሎ ስምዒትን ሻቕሎትን ብዝግባእ ኣንቢብናን ተረዲእናን ትርግታ ልቢ ህዝብና ዝምልሽ ኣካይዳን ስራሕን ክንዓምም ጽውዕ ወረቐት ብምቕራብ ናይ ቀዳም 28 መደባት ተጠናቒቑ። ንጽባሒቱ ሰንበት 29 ሕዳር ድሕሪ ቀትሪ ከኣ ወከልቲ ውድባትን ኣሰናዳእቲ ዋዕላ ሃገራዊ ምምኻርን ኣባላት መድረኽ ንሃገራዊ ዘተን ዕጹው ኣኼባ ብምክያድ ንመጻኢ ብሓባር ከስርሖም ኣብ ዝኽእል ዛዕባ ብዕምቆት ብምዝታይ ሓባራዊ መግለጺ ኣውጺኦም ርክቦም ዛዚሞም። እቲ ዋዕላ ምስ ተዛዘመ ተጋባእቲ ኣብ ናይሮቢ ኬንያ ኤድያ ዝብል ሲቪካዊ ተጣባቒ ሰብኣዊ መሰል ማሕበር ብዝቖሙ ኤርትራውያን ደለይቲ ፍትሒ ተቓለስቲ ናይ ድራር እንግዶት ተገይሩሎም። እቶም ሃገራውያን ተቓለስቲ ነቶም ኣብ ዋዕላ ሃገራዊ ምምኽኻር ዝቐነዩ ወከልቲ ውድባትን ገዳይም ተቓለስትን ደቂ ኣንስትዮን ኤርትራውያን ምሁራትን ዓወትን ኣሳልጦን ብምምናይ ዕማማቶም ብግቡእ ከሰላስሉ ዘለዎም ተስፋ ገሊጾም። ነቶም ሙሉእ ዕድሚኦም ኣብ ምድላይ ናጽነትን ምርግጋጽ ሓርነትን ዝወፈዩ ገዳይም ተጋደልቲ ሑሴን ከሊፋ፣ መስፍን ሓጎስ፣ ሕሩይ ተድላ ባይሩን መሓመድ ብርሃን ብላታን ከኣ ናይ ኣኽብሮት ኬክ ኣቕሪቦምሎም። ወደብቲ እቲ ዋዕላ ኣብ መስርሕ ንዘጋጠመ ቴክኒካዊ ድኽመትን ሕጽረት ሓበሬታን ይቕሬታ ብምሕታት፣ ተጋባእቲ ዋዕላ ከኣ ነቲ ብመድረኽ ሃገራዊ ዘተ ዝተወስደ ቅዱስ ሃገራዊ ተበግሶን ዝተገብረ ምስንዳእን ብምድናቕ ንሓድሕዶም ተመሳጊኖም። በዚ ከኣ ፍጻሜ ዋዕላ ሃገራዊ ምምኽኻር ብብሩህ ተስፋ ግን ከኣ ሓያልን ውሁድን ጻዕርን ምክትታል ብዘሰክም ሓላፍነት ተዛዚሙ። ክቡራት ሰማዕትና፣ ድሕሪ እዛ ትስዕብ መሰጋገሪት ሙዚቃ መግለጺ ዋዕላ ሃገራዊ ምምኽኻር ከነቕርበልኩም ኢና፣ ምክትታልኩም ንዕድም። ኣብ ዝመጽእ መደባትናን ፈነወናን ከኣ ኣብቲ ዋዕላ ንዝቐረቡ ወረቓቕትን ዝነበረ ክትዕን ዘተን ብተኸታታሊ ከነቕርበልኩም ኢና፣ ክትከታተሉና ንዕድም። ኣቱም ደቀይ፣ ሓደ ኾንኩም ዶ ኣቱም ደቀይ፣ ሰሚርለይ ዶ ባህጊ ልበይ፣ እንቋዓኒ ኣሰይ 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 ኣሰይ። ኣቲናደይ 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 ኣቲናደይ፣ ሓደ ኮይና ወይ ኣቲናደይ፣ ዘሪግናዮ ወይ ግመ ሰማይ፣ እንቋዓኒ ኣሰይ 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 ኣሰይ። ኣቱም ደቀይ ኣቱም ደቀይ ኣቱም ደቀይ ኣቱም ደቀይ፣ ሓደ ኾንኩም ዶ ኣቱም ደቀይ፣ ሰሚርለይ ዶ ባህጊ ልበይ፣ እንቋዓኒ ኣሰይ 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 ኣሰይ። ኣቲናደይ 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 ኣቲናደይ፣ ሓደ ኮይና ወይ ኣቲናደይ፣ ዘሪግናዮ ወይ ግመ ሰማይ፣ እንቋዓኒ ኣሰይ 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 ኣሰይ። ክነፍር ዶ ደቀይ ዑፍ መሲለ፣ ክንሳፈፍ ኣብ ቀላይ ዓሳ ኣቢለ፣ ክጋልብ ዶ ፈረስ ተቐይረ፣ ክዘራ ዝዓደይ ሓጎስ ጸይረ፣ ክዘራ ዝዓደይ ሓጎስ ጸይረ። መኾምቢ ኣጥሊቅክን ኣቑልላለይ፣ ጉራዴ ዓቲርክን ለብላለይ፣ ኣይትግሻ ደየ ፈረስ ኮይንክን፣ ክደክም እየ ኣነ ኣብ ክንዳኽን፣ ክደክም እየ ኣነ ኣብ ክንዳኽን። ጎበ ልበይ ሎምንካ ተርኪሳ፣ ዳስ ማይ ቤትና ሰቲ ተነስኒሳ፣ ከበስር ንቆላ ንኸበሳ፣ ሓጎሰይ ሓጎሶም ኩላ ንሳ፣ ሓጎሰይ ሓጎሶም ኩላ ንሳ። ከም ኣንበራ ኣንበራ ሳሕል፣ ከምዛ ሰገን ኣበሳ ምደንከል፣ ጎልጎል ባርካ ከም ነብሪ ክናጠር፣ ኣደዋየ ሓጎሰይ ክነግር፣ ኣደዋየ ሓጎሰይ ክነግር። ኣቱም ደቀይ ኣቱም ደቀይ ኣቱም ደቀይ ኣቱም ደቀይ፣ ሓደ ኾንኩም ዶ ኣቱም ደቀይ፣ ሰሚርለይ ዶ ባህጊ ልበይ፣ እንቋዓኒ ኣሰይ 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 ኣሰይ። ኣቲናደይ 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 ኣቲናደይ፣ ሓደ ኮይና ወይ ኣቲናደይ፣ ዘሪግናዮ ወይ ግመ ሰማይ፣ እንቋዓኒ ኣሰይ ኣሰይ። መግለጺ ሃገራዊ ዋዕላ ምምኽኻር ንዴሞክራሲያዊ ምስግጋር ስርዓት ኣብ ኤርትራ። ሓደ፣ ኣብዚ እዋንዚ ኣብ ኤርትራ ኣዝዩ ምእኩል ምልካዊ ምሕደራ ይርከብ። ኣብታ ሃገር ቅዋም የለን። ከባቢያዊ፣ ባይቶኣዊ ይኹን ሃገራዊ ምርጫታት ብፍጹም ተኻይዶም ስለ ዘይፈልጡ ድማ፣ ሓጋጊ ኣካል ይኹን ወካሊ መንግስቲ የልቦን። ኣብ ኤርትራ ልዕልና ሕጊ የለን። እቲ ስርዓት ንዝኾነ ተቓውሞ ብምድሃኽ፣ ንጸዋዕቲ ዴሞክራሲያዊ ለውጢ ብዘይ ዝኾነ ተሓታትነት ይኣስር፣ የሳቒ፣ ይቐትል ኣሎ። ኣብ ትሕቲ ምእኩል ምሕደራ ዝርከብ ቁጠባ ኣንቆልቂሉ፣ ህዝቢ ናይ ስራሕ ዕድላት ከም ዘይብሉ ኮይኑ ኣሎ። እቶም ብዘይፍታዎም ዕስክርና ዝተስገደዶም መንእሰያት፣ ምሉእ ህይወቶም ንምልካውነት ብኸቢድ ስራሕ ከገልግሉን ነቲ ዘይውዳእ ውግኣቱ ክጾሩን ፈሪድዎም ኣሎ። መንእሰያት ኤርትራ ካብዞም ዝተጠቕሱ መከራታት ንምምላጥ ህይወቶም ንኸበድቲ ሓደጋታት ጉዕዞ እንዳቃልዑ ብዕስለ ናብተን ክዕቆቡለን ህይወቶምን ህይወት ስድራ ቤቶምን ክቕልቡለን ዘኽእልኦም ሃገራት ክፈልሱ ጸኒሖም ኣለዉ። እዚ ዋሕዚ ስደት ከኣ ንብዙሓት ኣአንገድቲ ሃገራት ጾር ኮይንወን ይርከብ ኣሎ። ክልተ፣ ኣብ ውሽጢ ሃገርን ኣብ ሃገራት ወጻእን ብዝርከቡ ኤርትራውያን ዝግበር ተቓውሞ ኣንጻር ስርዓት ኤርትራ እንዳዓበየ ክመጽእ ጸኒሑ ኣሎ። ኣብ መንጎ እቲ ኣብ ውሽጥን ኣብ ወጻእን ዝርከብ ናይ ተቓውሞ ምንቅስቓሳት ሓያል ምትእስሳር ንምምስራት ከኣ፣ ኣብ ዓንኬል እቲ ኣብ ወጻኢ ዝርከብ ንጥፈታት ተቓውሞ ድማ ጽኑዕ ኪዳን ንምፍጣር ዛጊት ዝምስገን ሃቐነ እኳ ክካየድ እንተጸንሐ፣ እዞም ጻዕርታት ዝያዳ ፍረ ንኽህቡን ድሕሪ እቲ ዘይተርፍ ውድቀት ምልካዊ ስርዓት ፖለቲካዊ ባዶሽ ከይክሰትን እዚ ዕማምዚ ዝያዳ ዕዮ ይሓትት። ሰለስተ፣ ሃገራዊ ዋዕላ ምምኽኻር ካብ 27 ክሳብ 29 ሕዳር 2015 ኣብ ናይሮቢ ብምቅናዕ ኣብ ዝተፈላለዩ ንሃገርና ዘገድሱ እዋናዊ ኩነታት ብፍላይ ድማ ኣብዞም ዝስዕቡ ነጥብታት ዘትዩ። 3.1 ሓያልን ድኹምን ጎንታት ስርዓተ ኤርትራን ቀጽሪ ተቓውሞን። 3.2 ብድሆታትን ማሕንቆታትን ምቕያር ስርዓትን ሴናርዮታት ተኽእሎ ምስጋርን። 3.3 ምህናጽን ምሕያልን ሃገራዊ ሓድነት። 3.4 ብሓባር ኣብ ምስራሕ ዘጋጥሙ ብድሆታትን መቓን ዕዮ ምምካቶምን። ኣርባዕተ፣ ኣድላይነት ምዕሳል ኩሎም ኣብ ውሽጥን ወጻእን ዝርከቡ ተቓወምቲ ኣካላት ኣብ ሓደ ሓባራዊ ፖለቲካዊ መድረኽ ብምግንዛብ፣ ተሳተፍቲ ሃገራዊ ዋዕላ ምምኽኻር ነዞም ዝስዕቡ ተልእኾታት ንምዕዋት ብሓባር ክሰርሑ ተሰማሚዖም። 4.1 ምውሓስ ልዑላውነት መሬታዊ ሓድነትን ሃገረ ኤርትራ። 4.2 ጻዕርታት ኩሎም ሓይልታት ደገፍቲ ዴሞክራሲ ናብ ምጭባጥ ሓባራዊ ዕላማ ከም ዝቐንዕ ምርግጋጽ። 4.3 ምልካዊ ስርዓት ብቅዋማዊ መንግስቲ ምትካእ። 4.4 ስርዓት ዝሓዘ ምስግጋር ከም ዝህሉ ዘውሕሱ ስጉምትታት ምቕያስ። 4.5 ነዞም ዝስዕቡ ዕማማት ዘሳልጥ ኣራኻቢ ኣካል ምቋም። ሀ፣ ምስ ኩሎም ፖለቲካውያን ውድባት ብምምኽኻር ንስጡም ምስግጋር ናብ ዴሞክራሲያዊ ስርዓት ዘረጋግጽ ሓባራዊ ራእይን መስርሕን ትግባረ ዕዮን ምንዳፍ። ለ፣ ንኹሎም ተቓወምቲ ውድባት ዝጽንብር ዴሞክራሲያዊ ምስግጋር ዝቀላጠፈሉ መንገድታትን ኣገባባትን ዛዕባኡ ገይሩ ዝዝቲ ርክብ ምስንዳእ። ሓሙሽተ፣ ዝርዝር ኣስማት ናይ ኣብ ሃገራዊ ዋዕላ ምምኽኻር ዝተሳተፉ ውድባት። ቁጽሪ 1፣ ተጋድሎ ሓርነት ኤርትራ። ቁጽሪ 2፣ ግንባር ሃገራዊ ድሕነት ኤርትራ። ቁጽሪ 3፣ ሰልፊ ዴሞክራሲ ህዝቢ ኤርትራ። ቁጽሪ 4፣ ሰልፊ ዴሞክራሲ ኤርትራ። ቁጽሪ 5፣ ሰልፊ ናህዳ ኤርትራ። ቁጽሪ 6፣ ስሙር ዴሞክራሲያዊ ግንባር ኤርትራ። ቁጽሪ 7፣ ሰልፊ ጉባኤ ኤርትራ። ቁጽሪ 8፣ እስላማዊ ምንቅስቓስ ሰልፊ ስላሕ። ቁጽሪ 9፣ እስላማዊ ጉባኤ ኤርትራ። ቁጽሪ 10፣ እስላማዊ ሰልፊ ንፍትሕን ዕብየትን ኤርትራ። ቁጽሪ 11፣ ፌደራላዊ ዴሞክራሲያዊ ምንቅስቓስ ኤርትራ። ከምኡ እውን ቁጽሪ 12፣ ኣሰላጥን ኣሰናዳእን መድረኽ ንሃገራዊ ዘተ። 29 ሕዳር 2015፣ ናይሮቢ፣ ኬንያ። ክቡራት ተኸታተልትና፣ ካብዚ ቀጺልና ድምፂ ኣሜሪካ ክፍሊ ትግርኛ ንዕላማታትን ውፅኢትን መጻኢ መደባትን ሃገራዊ ዋዕላ ምምኽኻር ኣመልኪቱ ምስ ዶክተር ኣሰፋው ተኸስተን ኣቶ ሚሐዲን ሸንገብን ዘካየዶ ቃለ መሕተት ከነቕርበልኩም ኢና። ተኸታተሉና። መድረኽ ንሃገራዊ ዘተ ዝተብሃለ ኤርትራዊ ማሕበር ዘዳለዎን ፓርትታትን ፖለቲካን ውልቀ ሰባትን ዝተሳተፍዎን ጉባኤ ዝሓለፈ ቀዳመ ሰንበት ኣብ ናይሮቢ ኬንያ ተኻይዱ ነይሩ። ተወልደ ወልደገብርኤል ንኽልተ ካብ ኣዳለውቲ ንዶክተር ኣሰፋው ተኸስተን ንኣቶ መሐየድን ሸንገብን ብዛዕባ ዕላማን ፍሉይነትን እቲ ኣኼባ ሓቲትዎም ኣሎ። የቐንየለይ ዶክተር ኣሰፋው ተኸስተን ኣቶ መሐየዲን ሸንገብን ካብ ናይሮቢ። ዶክተር ኣሰፋው፣ እዚ መድረኽ ንሃገራዊ ዘተ እንታይ እዩ? እስከ ብኡ ዶ ክንጅምር? መድረኽ ሃገራዊ ዘተ ፖለቲካዊ ሰልፊ ኣይኮነን። ፖለቲካዊ ዕላማ ሃልይዎ ነዚ ስርዓት ኣልጊሱስ ብናቱ ዕላማ ንምትካእ እውን መደብ የብሉን። እቲ ቀንዲ ስርሑ ነዚ ለውጢ ንምቅልጣፍ ዝግበር ቃልስታት ንዕኡ ንምውሃድ። ኣቶ መሐየዲን ሸንገብ፣ ብዙሕ ሰብ ኣበይ ኣሎ ኣበይ ይነብር እናበለ ዝሓተሉ እዋን ነይሩ እሞ ምርኻብና እውን ቁሩብ ሃንደበት እዩ ኮይኑኒ፣ ግን ጽቡቕ፣ ምናልባት ብኡ ክትጅምር ትኽእል፣ ተዘይኮነ ግን ትሕቶይ እዚ ኣብ ኬንያ ዛዘምኩሞ ኣኼባ ዕላምኡ እንታይ ከም ዝነበረ ኣተሓሒዘ ብኣኻ ክጅምር ደልየ። የቐንየለይ ተወልደ። ጽቡቕ ኣለኻ። ኣነ ንነዊሕ ግዜ ብዙሕ ንጥፈት ኣይነበረንን፣ ግን ኤርትራ ምስ ገደፍኩ ንኣሜሪካ ከይደ፣ ኣብ ኣሜሪካ ክነብር ጸኒሐ። ብድሕሪኡ ኣብ ኣፍሪቃ፣ ኣብ ቀርኒ ኣፍሪቃ ኣለኹ ሕጂ ዝሓለፈ 8 ዓመት ማለት እዩ። ዕላማ ናይዚ ኣብዚ ናይሮቢ ዝተኻየደ ኣኼባ ብቐዳምነት ኣብ መንጎ ዝተፈላለያ ተቃውሞ ሓይልታት ዘሎ ናይ ሓባር ስራሕን ጥሙር ኣተሓሳስባን ሓደ መልእኽቲ ንህዝቢ ኤርትራን ንኣብ ውሽጢ ኤርትራ ዘሎ ንፍትሕን ንለውጥን ዝቃለስ ዘሎ ሓይሊ ውሁድ ዝኾነ ሓድነት ዘለዎ ኣሰራርሓ ምእንቲ ክህልዎ ብዝከኣለና ዓቕሚ ክንሕግዝ፣ ብሓባር ክንሰርሕ፣ ከነተሓባብር እዩ እቲ ዕላማ ማለት እዩ። ቀዳማይ ኣኼባ ስለ ዝኾነ ብዙሕ ክዝረብ ኣይከኣልን እዩ፣ ግን ናይ ሓቢርካ ምስራሕ መንፈስ ለውጢ ናይ ምቅልጣፍ ዕላማ ዘለዎ ኣኼባ እዩ ነይሩ። ዶክተር ኣሰፋው፣ ፍሉይነቱን ስለምንታይ ኣብ ኬንያ ዝብል ነገር ከም ሕቶ ክለዓል ይኽእል እዩ። ሓቅኻ፣ እዚኣ ኣገዳሲት ሕቶ እያ ተወልደ። ምናልባት እዛ ኣኼባ እዚኣ ፍልይ ዝበለ ካብ ካልእ ኣኼባታት ናይ ተቃወምቲ ውድባት ዝገብራ እንተልዩ፣ እዛ ኣኼባ እዚኣ ብኤርትራውያን ተጸዊዓ፣ ብኤርትራውያን ወኪላ፣ ብኤርትራውያን ተመዊላ ኣብ ጎረቤት ሃገር ኣብ ኬንያ ዝተኻየደት ናይ ኤርትራውያን ናይ ተቃወምቲ ውድባት ኣኼባ እያ። ሕጂ ከም ዝበልካዮ ከም ልሙድ ቅድሚ ሕጂ ኣብ ኣዲስ ኣበባ ኣኼባታት ይካየድ ነይሩ እዩ። ከምኡ ከዓ ኣብ ዝተፈላለዩ ሃገራት ኣብ ኤውሮጳን ኣሜሪካን ይካየድ ነይሩ። ኣብ ኬንያ ዝኾነሉ ምኽንያት እቲ ቅርበት ናይ ቦታ፣ ንሕና እውን ኣብኡ ንምንቅስቓስ ሓደ ቤት ጽሕፈት ከፊትና ስለ ዘለና ዝሓሸ ቦታ እዩ ተባሂሉ ኣብ ኬንያ ጌርና። ሕራይ። ክውስኸላ እዚኣ። ሕራይ ሸንገብ። ተወሳኺ ከዓ ቅድሚ ሕጂ ከም ዝፍለጥ ተቃወምቲ ሓይልታት ካብ ሱዳን ይንቀሳቐሳ ነይረን፣ ኣብ ዝተወሰነ ግዜ ካብ የመን ይንቀሳቐሳ ነይረን፣ ካብ ኢትዮጵያ እውን ይንቀሳቐሳ ነይረን። ግን ኣብ ዝተወሰነ ግዜ እዘን ኩለን ሃገራት ዓጽየን ተቃዋሚ ሓይሊ ኣብ ኢትዮጵያ ጥራይ ከም ዝሕጸር ኮይኑ ማለት እዩ። ምኽንያቱ እተን ካልኦት ፍቓደኛታት ኣይነበራን። ኣብዚ ሰዓት እዚ ግን ደሓን ዝኾነ ባይታ ስለ ዘሎ፣ ተቐባልነት ስለ ዘሎ፣ እቲ ናይ ምንቅስቓስ ባይታ እውን እናሰፍሐ ስለ ዝኸይድ ከሎ፣ ምስ ኩለን ጎረባብቲ ሃገራት ሓቢርካ ብምስራሕ እቲ ምንቅስቓስ ካብ ኩሉ ሸነኻት ምሉእ ክኸውን ምእንቲ ይሕግዝ እዩ። ኣኼባ ናይሮቢ ኣብ ስትራቴጂኡ እንታይ እዩ ፍሉይ ነገር ኣዕዊትናዮ ትብሉ እንታይ እዩ ዶክተር ኣሰፋው? እቲ ቀንዲ ዕላማ ናይቲ ኣኼባ እንታይ እዩ ነይሩ? ኩላና ብሓባር ንቃለሰሉ ፖለቲካዊ ባይታ ምፍጣር እዩ። ስለዚ እቲ ዘሎ ከመይ ድዩ ስርዓት ክሳዕ ሕጂ ኣብ ስልጣን ክጸንሕ ክኢሉ ዘሎ ምስ ኩሉ ድኻማቱ፣ ንሕና ከ ከም ተቃወምቲ ሓይልታት ንምንታይ ኢና ክሳዕ ክንድዚ ከነድምዕ ዘይከኣልና ዝብል ኣዝዩ ውዱእ ዝኾነ ገምጋም ድሕሪ ምግባር፣ ንኩላህና ዝጠምር ፖለቲካዊ ባይታ ኣሎ ዶ? ንኩላህና ዝጠምር ፖለቲካዊ ባይታ እንታይ እዩ? ኣብዚ እዋን እዚ ነዚ ስራሕ እዚ ኣሊኻ ኣብ ኤርትራ ብሕግን ቅዋምን ዝመሓደር ሓደ ዲሞክራሲያዊ ዝኾነ መንግስቲ ምትካል። ስለዚ ኣብዛ ፖለቲካዊ ባይታ እዚኣ ኩላህና ተቃወምቲ ሓይልታት ናብኣ ዘተኮረ ቃልሲ ክነካይድ። እዚ ክብል ከለኹ ሓደ ፖለቲካዊ ውድብ ንምምስራት ኣይኮነን እቲ ዕላማ። እቲ ዕላማ ሓድነት ናይ ውድባት ኣይኮነንሲ ሓድነት ናይ ዕላማ ኢና ክንፈጥር ዘለና። ስለዚ ብኡ መሰረት ነፍሲ ወከፍ ውድብ በቲ ዝኣምነሉ ፖለቲካዊ መስመር ክቃለስ መሰሉ ተሓልዩ፣ ግን ኩሉ ዓቕምናን ክእለትናን ከኣ ናብ ሓደ ከነቕንዕ። ስለዚ እቲኣ ፍሉይ ዝገብራ ካብ ካልእ እንታይ እዩ? ኣብዚ ግዜ እዚ ኣብ ኤርትራ ቅዋማዊ ስርዓት ስለ ዘየለ ሰልፊ ኣቑምካ ንስልጣን ምውድዳር ግዜኡ ኣይኮነን ሕጂ። እዚ ክጸንሕ ዘለዎ እዩ። መጀመርያ እቲ ፖለቲካዊ ቃልሲ ዘጣጥሕ ባይታ ክፍጠር ኣለዎ። ንሱ ኸኣ እንታይ እዩ? እታ ሃገር ብሓደ ሕጋዊ ዝኾነ ቅዋማዊ ስርዓት ክህልዋ ኣለዎ። ንሱ ሓሳብ ምስ ተተኽለ ሽዑ ነፍሲ ወከፍ ውድብ በቲ ዝኣምነሉ ተቓሊሱ ንስልጣን ክወዳደር መሰል እዩ። ስለዚ እንታይ ኢና ንብል ዘለና ንሕና፣ እቲ ቅድሚ ሕጂ ዝነበረ ኣገባብ ቃልሲ መኣዝኑ ቁሩብ ክቕይር፣ ንሱ ከዓ ካብ ዝተሓተ ፕሮግራም ኩሉ ሓይሉ ኣቕኒዑ ከድምዕ። ኣብቲ ምቕያር መኣዝናት ዝብል ነገር ኣድላይነት ሃገራዊ ዕርቂ ኣብ ኤርትራ ኸ ይረኣየኩም ዶ? ኣልዒልኩም ነርኩም ዶ ኣብዚ ኣኼባኹም? እወ፣ ሓደ ካብቲ ተጸኒዑ ዝቐረበ ወረቐት ንሱ እዩ ነይሩ። ንሕና ፍልልያት ኣለና። ናይ ብሄር ኣሎ፣ ናይ ሃይማኖት ኣሎ። እዚ ፍልልያት እዚ ግን መሓየሊ እምበር መዳኸሚ ክኸውን የብሉን። እቲ ኣገባብ ናይ ዕርቂ ዝተፈላለየ እዩ። ኣብ መወዳእታ ግን እቲ ዝውስን ህዝቢ ኤርትራ ስለ ዝኾነ፣ ክሳብ ሕጂ ከዓ ህዝቢ ኤርትራ ኣብ ዘሎ መንግስቲ ዝኾነ ይኹን ርእይቶ ስለ ዘይብሉ፣ ሓንሳእ እቲ ርእይቶ እቲ ቅዋማዊ መንግስቲ ምስ ዝተረጋገጸ ሽዑ ክንውስን ኢና። ንሕና ግን እቲ ዘሎ ኩነታት ዳህሲስና፣ ኣጽኒዕናዮ። ሕራይ። ኣቶ ምሕየዲን ሸንገብ፣ ኣድላይነት ሃገራዊ ዕርቂ ክበሃል ከሎ ነቲ መንግስቲ እውን ዝሓወሰ ምዃኑ ርዱእ ይመስለኒ እሞ፣ ብኸምኡ ዓይነት መገዲ ተላዒሉ ነይሩ ዶ? ዕርቂ ክበሃል ከሎ ሰፊሕ ትርጉም ኣለዎ፣ ግን ኣብዚ እዋን እዚ ኣብ መንጎ ተቃወምትን ኣብ መንጎ መንግስትን ዕርቂ ክግበር ኣሎ ኢልካ ክዝረብ ኣይከኣልን እዩ። ምኽንያቱ ኣብ መንጎ ኣሳርን ተኣሳርን፣ ኣብ መንጎ ጨፍላቕን ተጨፍላቕን ዘሎ ዝምድና እዩ። ስለዚ መጀመርያ እቲ ስርዓት ክእለ ኣለዎ፣ ብድሕሪኡ እቲ ናይ ዕርቂ መስርሕ ይጅምር ማለት እዩ። ዕርቂ መስርሕ ከዓ ብዙሕ ሰብ ብቐጥታ ይኹን ብተዘዋዋሪ በቲ መንግስቲ ዝግበር ከም መሳርሒ ዝጥቀመሎም ሰባት ክህልዉ ይኽእሉ እዮም። ብፍላጥ ብዘይፍላጥ ግን ገበን ዝፍጽሙ ሰባት ክህልዉ እዮም። ብቐጥታ ብዘተዘዋዋሪ መገዲ ግን ገበናት ዝትንክፎም ሰባት ክህልዉ ይኽእሉ እዮም። ስለዚ ናይ ግድን ይኸውን፣ ኣብ መንጎ እቲ ተበዳሊን ኣብ መንጎ እቲ ከም በደለኛ ዝረአ ኣብ ውሽጢ እቲ ሕብረተሰብ ዘሎ ብደረጃ ስድራ ቤት ክኸውን ይኽእል፣ ብደረጃ ሰልፍታት ክኸውን ይኽእል፣ ብደረጃ ብሄራት ኣውራጃታት ክኸውን ይኽእል እዩ። እዚ ኩሉ ግምት ዘእተወ ንብምልኡ ኣብ ሰላምን ኣብ ምክብባርን ብሓባር ናይ ምንባር መንፈስ ዝመርሕ መስርሕ እዩ ማለት እዩ። ኣብ መንጎ ተቃወምትን ኣብ መንጎ መንግስትን ዕርቂ ዝበሃል የለን። ኣብኣ ከለኻ ሕዘካ ኣቶ መሐየዲን ሸንገብ፣ መቸም ሃገራዊ ዕርቂ ክበሃል ከሎ ናይ ሃገራዊ ምዃኑ የርእየካ። ብዝኾነ ኮይኑ ግን ነቲ ኣብ ስልጣን ዘሎ መንግስቲ እንድሕሪ ብኸምኡ መዲብካዮ፣ እቶም ካብ ኣዲስ ኣበባ መጺኦም ኣብቲ ኣኼባ ዝነበሩ ውድባት ከ ማዕረ ክንደይ ካብ ዝበልካዮ ዝኾነ ይኹን ተሓታትነት ነጻ እዮም? ኣብዚ እዋን እዚ ኩሉ ኣንጻር መንግስቲ ኤርትራ ጸጸር ዝደርበየ ተቃዋሚ እዩ። መንግስቲ ኤርትራ ብዝተኣለየ ብገበን ዝሕተት ሰብ እንተሎ ብገበን ይሕተት፣ ብኸመይ ይዕረቕ እቲ ህዝቢ ከዓ ናይ ህዝቢ ምርጫ ክኸውን ድሕሪ ማለት እዩ። ሕራይ፣ ሕጂ ምስቲ መድረኽ ንሃገራዊ ዘተ ትብልዎ እውን ቁሩብ ይወቃዓኒ ስለ ዘሎ እዩ። ምናልባት ኣብ ሃገራዊ ዘተ ኩሉ እጀት ኣለኒ ዝብል ወገን ንኸይሳተፍ ተዓጽዎ እንድሕልኹም ኮንኩም፣ መድረኽ ንሃገራዊ ተቃውሞ ወይ ክበሃል ኣለዎ ወይ ቁሩብ ካብኡ ፍልይ ክብል ኣለዎ ዝብል ሕቶ ክለዓል ይኽእል እዩ። ዶክተር ኣሰፋው፣ እንታይ ቁሩብ ፍልይ የብሎ? ምናልባት ካብቲ ቅድሚ ሎሚ ዝካየድ ኣኼባ ተቃውሞታት እውን ብዙሕ ክፍለ ኣይክእልን እዩ። እንድሕሪ ዝኾነ ጸጸር ዝደርበየ ኣብዚ ሓንጎፋይ ኢና ንቕበሎ ኢና ዝብል ነገር ኣሎ እዩ። እወ፣ ኣነ ክብሎ ዝደሊ እንታይ እዩ፣ እቲ ዝገበርናዮ መጽናዕቲ እንታይ እዩ፣ ተመክሮታት ናይ ካልኦት ሃገር ኢና ገምጊምና። ኣብ ከምዚ ናትና ዓይነት ኩነታት ዝነበራ፣ እሞ ድሓር ኣብ ዲሞክራሲያዊ ስርዓት ዝተሰጋገራ፣ ከመይ ገይረን ኢና ውሽጢ ህዝበን ዕርቂ ክገብራ ክኢለን ዝብል ናይ ዝተፈላለያ ሃገራት ተመክሮታት ርኢና። ንሕና እውን ብኸምኡ ዓይነት ተመሳሳሊ ተመክሮ ንሓልፍ ግድን እዩ። ዕርቂ ክንብል ከለና ኣብ ዕርቂ ክኣቱ ዘይግብኦ ኤርትራዊ ይኹን ውድብ ኣሎ ማለት ኣይኮነን። እንተኾነ ግን ኣብዚ እዋን እዚ ንሕና እንጸባጸበሉ እዋን ኣይኮነን። ሓንሳእ ናብ ዲሞክራሲያዊ ዝኾነ ስርዓት ክንሰጋገር ከለና እንጸባጸበሉ ግዜ ክመጽእ፣ ሰብ ከከም ግብሩ ክሕተት ኣለዎ ዶ? ወላስ ብሓፈሽኡ ከምዚ ናይ ደቡብ ኣፍሪቃ ይኹን ናይ ኣርጀንቲና ዝብሎ ተዛሪብናሉ እዩ ኣብቲ ኣኼባ ብዘተ ክፍታሕ ኣለዎ። እዚ ኣብኡ ርእይቶታት ኣለና። እቲ ዝውስን ግን ኣብ መወዳእታ እቲ ህዝቢ ስለ ዝኾነ ንህዝቢ ዝሰርሕ ጉዳይ እዩ። ግን ንሕና ዝኾነ ይኹን ኣብ ለውጢ ዝተሳተፈ ወይ ከዓ ለውጢ ዝተቐበለ ክሳተፍ መሰሉ ምዃኑ ንኣምን ኢና። ናይ ዕርቂ መስርሕ ማለት እዩ። ኣቶ መሐየዲን፣ ምስ ጎረባብቲ ሃገራት ዘለኩም ዝምድናታት ብዝምልከት ከ እንታይ ፍሉይ ነገር ነይርዎ እዚ ናይ ናይሮቢ ኣኼባ? እቲ ኣኼባ ንርእሱ ኣብ ናይሮቢ ምክያዱ ንመጀመርያ ግዜ ስለ ዝኾነ ናይ ጎረቤት ሃገር ኬንያ ደገፍ ንጉዳይ ህዝቢ ኤርትራ ንዲሞክራሲያዊ ለውጢ ዘንጸባርቕ ማለት እዩ። ቅድሚ ሕጂ ዝነበረን ስጋብ ሕጂ ዘሎን ናይ መንግስቲ ኢትዮጵያ ደገፍ እዩ ዝፍለጥ። ስለዚ ሓደ ደጋፊ ነይሩና፣ ክልተ ደጋፊ ኣለውና ሕጂ ማለት እዩ። ብዝተኻእለ መጠን ከዓ እተን ካልኦት ጅቡቲ፣ ሶማል፣ ሱዳን ኣብ ዝለፍር ሕዚ ከም ዝኣትዋ ምግባር፣ ንህዝቢ ኤርትራ፣ ናይ ህዝቢ ኤርትራ ቃልሲ ንክድግፋ፣ ናይ ዲሞክራሲያዊ ለውጢ ዝግበር ቃልስታት ከዓ ኣወንታዊ ተራ ንክህልወን ከተባብዓን ንፅዕር ኢና ማለት እዩ። ብቐጥታ ስለ ዝድግፈና እዚ ጥራይ ዘይኮነ ግን ብደረጃ ኣህጉር ኣፍሪቃ ይኹን ብደረጃ ዓለም እውን ናይ ቃልሲ ህዝቢ ኤርትራ ዝድግፋ ሓይልታት ብምልአን ተራ ከም ዝህልወን ምግባር ካልኣይ ዕላማ ክኸውን ማለት እዩ። ዘመሓላለፍኩሞ ፍሉይ ውሳነ ኣሎ ዶ? ንፖሊሲታት ወጻኢ ብዝምልከት፣ ብፍላይ ከዓ ምስ ጎረባብቲ ሃገራት ብዝምልከት ኣብዚ ናይ ቅድሚ ሎሚ ዝነበረ ኣቐዲምካ ዝጠቐስካዮ ዶክተር ኣሰፋው ናይ ኢትዮጵያ ብፍላይ ዝምልከት ስኽፍታታት ከም ዝነበረ ዝፍለጥ ኮይኑ። እወ፣ መቸም ንሕና ንሰላምን ርግኣትን ምዕባለን ናይዚ ከባቢና ክንሰርሕ ኣለና ዝብል እምነት እዩ ዘለና ምስ ኩለን ጎረባብቲ ሃገራት። እሱ ጥራይ ዘይኮነ ኣብ ቁጠባዊ መዳይ ከምዚ ኣብ ካልኦት ዞባዊ ሓይልታት ብሓባር ዝገብሮ ዘለዋ ናይ ቁጠባዊ ሓድነት ናብ ከምኡ ገጽና ክንደፍእ ኣለና ዝብል እምነት እዩ ዘለና። ስለዚ ንሕና ተወዲሱ ኢኮኖሚክ ኢንቴግሬሽን ክንሰርሕ ምስ ጎረባብትና ሃገራት፣ ምስ ኢትዮጵያ፣ ምስ ጅቡቲ፣ ምስ ሱዳን፣ ምስ ኬንያ፣ ምስ ሶማልያ ናብኡ ክንደፍእ ንደሊ። ስለዚ እቲ ሰላም ምዕባለ ካብ ካልኦት ሃገራት ተበሲልካ ክመጽእ ስለ ዘይክእል፣ ብፍላይ ከዓ ምስ ጎረባብቲ ሃገርና ዝያዳ ክንተኣሳሰር፣ ቁጠባዊ፣ ባህላዊ፣ ኩሉ መዳይ ኣብ ከምኡስ ንኣንብብ። ንሱ ሓደ ካብቲ ቀንዲ ዕላማ። ሕራይ፣ ኣብ መወዳእታ ከም ናይ ጽባሕ ለውጢ ኣምጻእቲ ከም ትጽዕሩ መጠን ምስ ጎረባብቲ ሃገራት ብፍላይ ከዓ ምስ ኢትዮጵያ ሓድሽ ምዕራፍ ናይ ምኽፋት ፖሊሲ ዝሓዝኩሞ ኣሎ ዶ? እቲ ሃገር ብሃገር ዝግበር ናይ ፖሊሲታት ይኹን ናይ ውሳነታት ምትግባር እውን ከገድሰኩም መስለኒ። ብርኡይ ዝመጽእ ከዓ እቲ ናይ ዶብ ሕቶ ኣሎ፣ ውሳነ ዶብ ኣሎ። መንግስቲ ኤርትራ ከም ዓቢ ሕቶ ዘልዕሎ ብዙሕ ህዝቢ እውን ዘረበሉ ናይ ኢትዮጵያ ነቲ ውሳነ ብይን ዶብ ዘይምትግባር እዩ ዝብል እሞ፣ ንስኻትኩም ከም ሃገራውያን ወከልቲ ክትኮኑ እዚ ምስ ኢትዮጵያ ክትዛረብሉ ትሓስቡ ዶ? መቸም ከም ዝበልካ ሃገራውያን ወከልቲ እኳ ኣይኮንናን። እንተኾነ ግን ኣብዚ ጉዳይ ዘለና መርገጺ ንጹር እዩ። ንሱ ከዓ እቲ ብኣህጉራዊ ቤት ፍርዲ ዝተበጽሐ ብይን ክትግበር ኣለዎ። እሱስ ኣብ ሕቶ ክኣቱ እውን ኣይግባእን። ስለዚ ንሕና መርገጺ ንሱ እዩ። ኢትዮጵያ ነዚ ንምትግባራ ነዚ ዘሎ ስርዓት ንህዝቢ ንምጭቋን ጥቀመላ ዝኽእል ሓለንጊ ዳርጋ ክንብላ ንኽእል እዛ ናይ ዶብ ዘይምሕንጻጻ ጉዳይ እዩ። ንሕና ብወገንና እቲ ብይን ናይ ኣህጉራዊ ቤት ፍርዲ ክትግበር ኣለዎ። ኣቶ መሕየዲን ሸንገብ፣ ኣብ መወዳእታ ዘሕለፍኩሞ ውሳነታት ኣሎ እንተኮይኑ? እዋ፣ ሕጂ እዚ ናይ መጀመርያ ርክብ እዩ። ሓደ ካብቲ ውሳኔታት ድማ ናይ ሓባር ናይ ርክብ ሽማግሌ ቅውም ኣብ መንጎ እቶም ተሳተፍቲ ብድሕሪ ሕጂ ክግበር ዝኽእል ስራሓትን ዕማማትን ከዓ በዛ ኮሚቴ እዚኣ እናተዋሃደ ምስ ኩለን እተን ተሳቲፈን ዝነበራ ሓይልታት ርክባት ብምግባር ናይ ቀጻሊ ዕማማት ንኣድማዒ ስራሕ፣ ናይ ሓባር ስራሕ ግብራዊ ዝኾነ ተበግሶታት ንምውሳድ እማመታት ንኽትቐርብ ኣብ ስምምዕ ተበጺሑ ኣሎ። ኣቶ መሕየዲን ሸንገብ ከምኡ ዶክተር ኣሰፋው ተኸስተ ካብ ናይሮቢ ኬንያ፣ የቐንየለይ። የቐንየልና። ደሃይ ደቂ ኣንስትዮ። ሲቪላውያን ማሕበራት ኤርትራውያን ደቂ ኣንስትዮ ተረአኒ ለውጢ። ኤርትራውያን ደቂ ኣንስትዮ ኣብ በበይኑ መድረኻት ሃገር ካብ እትጠልቦ ምምላእ በኺረን ኣይፈልጣን እንተተባህለ ሓቂ ምድጋም ጥራይ እዩ። ጀጋኑ ምኻንን ጀጋኑ ምፍራይን፣ ፍቕሪ ስኒት ምሃብን ፍቕርን ስኒትን ኣብ ሕብረተሰባት ኤርትራ ምኹስኳስን፣ ጸገማት ብዓቕልን ተጻዋርነትን ምፍታሕን ከምኡ ጌርካ ክፍታሕ ከም ዝከኣል እውን ንብጾተንን ህዝበንን ብተግባር ምርዳእን፣ ቀጻልነት ኤርትራ ከም ህዝብን ሃገርን ንምውሓስ፣ ንወራርን ባዕድን ኣብ ጎኒ ደቂ ተባዕትዮ ብጾተን ኮይነን ምምካት፣ ኤርትራውያን ደቂ ኣንስትዮ ካብቲ ብዙሕ ውሑድ ልግሰን ንሃገር እዩ። ኤርትራ ሃገርና ኣብዚ እዋን እዚ ኣብ ውሽጣ ብዝፈለቐ መግዛእቲ ትማረር ኣላ። ህግደፍ ዝተባህለ ንሓቀኛ ናይ ህዝቢ ዝነበረ ግንባር ቀቲሉ፣ ናይ ጉጅለ ግንባር ዝተኸለ ጸቢብ ሓይሊ ተጻይ ኩለንትናዊ ምዕባለን ቀጻልነትን ህዝቢ ኤርትራ ኮይኑ ይርከብ ኣሎ። ህዝቢ ኤርትራ በዚ ጉጅለኣዊ መግዛእቲ በጺሕዎን ዝበጽሖን ዘሎ መከራ ፍቕዲ የብሉን። ስደት፣ ፍትሒ ኣልቦ ማእሰርትን ቅትለትን፣ ሕሰም መነባብሮ፣ ባርነት፣ ግዱድ ዕስክርናን ካልእን ህዝቢ ኤርትራ ኣካል ዕለታዊ መንብርኡ ኮይኖም ኣለዉ። ነዚ ጉጅላዊ መግዛእቲ ንምምካት ነቒሉ ዘሎ ምንቅስቓስን ተቓውሞን ህዝቢ በብመድረኹ እንዳሓየለ ክመጽእ ጸኒሑ ጥራይ ዘይኮነ፣ ናይ ምጽላው ዓቕሙ በሪኹ፣ ቀጥታዊ ስግኣት ነዚ ጉጅላዊ መግዛእቲ ኮይኑ ምህላው እዩ ብተደጋጋሚ ዝሕበር ዘሎ። ኣንጻር ናይ ህግደፍ መግዛእቲ ዝቃለሳ ዘለዋ ኤርትራውያን ፖለቲካውያን ውድባት፣ ተንቀሳቐስቲ ማሕበራትን ተሓለቕቲ ትካላትን ኣብዚ እዋን እዚ ብብዝሕን ሓዚለንኦ ዘለዋ ዕላማ መቐይሮን እንዳበዝሓን እንዳበልሓን ይኸዳ ኣለዋ። ብዙሕ ግዜ ይግለጽ ከም ዘሎ ግና፣ ፖለቲካውያን ውድባት ነቲ ንመቐይሮ ዝጽውዕ ዘሎ ኤርትራዊ ጎደና ይዕብልልኦ ከም ዘለዋ እዩ። ኣብ ውሽጢ ኤርትራ ዘሎ መላኺ ጉጅለ ብብልሕን ስርዓትን ክትኣልዮ፣ ኣብ ጎነጽ ዘይኣምን ድልዱል ደንበ ክትስርት ቅድመ ኩነት ዝቐርበሉ ጉዳይ ኣይኮነን። ነዚ ክውን ንምግባር ድማ ሓያላትን ጸለውትን ሲቪላውያን ማሕበራት ክቖማን ንሙቓን እተን ማሕበራት ድማ ሓበራዊ ጸዓት ናይቲ ኣብ ኤርትራ መቐይሮ ክመጽእ ዝደሊ ህዝብን ናይተን ፖለቲካውያን ውድባትን ክምስከር ኣገዳሲ እዩ። ብፍላይ ናይ ደቂ ኣንስትዮ፣ መንእሰያትን ተምሃሮን ሲቪላውያን ማሕበራት ኣብ ምክዋን ሰላማዊ ዴሞክራሲያዊ ለውጢ ዘይነዓቕ ተራ ኣለዎም። ከምቲ ክቢሉ ዝተገልጸ፣ ኤርትራውያን ደቂ ኣንስትዮ ንጸቢብ ኩነትን ግድልን ብኣንክሮ ናይ ምፍታሕ ብቕዓት ኣለወን። እዚ ብቕዓት እዚ ብዝተወደበ መልክዕ ክእንፈት ምስ ዝጅምር ድማ ክርከብ ዝኽእል ዓወት ልዑል እዩ። ኣብ ወጻኢ ብኤርትራውያን ደለይትን ተንቀሳቐስትን ንፍትሒ ቆይመን ዘለዋ ሲቪላውያን ማሕበራት እምበኣር፣ ኣብዚ ጉዳይ እዚ ከቢድ ዕዮ ይጽበየን ኣሎ። ኣብ ውሽጢ ሃገር፣ ኣብ ትሕቲ ቀጥታዊ ጉጅለኣዊ ግዝኣት ንዝርከባ ዜጋታተን ኣብ ምንቋሕ፣ ምምእዛንን ምድላውን ክጽዕታ እዋናዊ ሃገራዊ መድረኽ ይጠልበን ኣሎ። እተን ማሕበራት ነቲ ኣብ ውሽጢ ሃገር ክመጽእ ነቒለናሉን ዝጽዕራሉን ዘለዋ ዕላማ፣ ብዘይተሳትፎ ናይተን ኣብ ውሽጢ ሃገር ዝርከባ ኣሕዋተን ውጽኢት ክህልዎ ከም ዘይክእል ምግንዛብ ከድልየን እዩ። ኣብ ውሽጢ ኤርትራ ዘለዋ ደቂ ኣንስትዮ ኣሻኽ መግዛእቲ ጉጅለ ህግደፍ ብቐጥታ ዝወግአን ዘለዋ ብምዃነን፣ ለውጢ ኣብ ዝጽዋዕ ሃገራዊ ንቕሎ ብድሎ ክስለፋ ከም ዝኾና ርጉጽ እዩ። እዚ ግና ስጡምን ንረብሓ ሃገርን ዝዓለመን ውዳበ ምስ ዝህሉ ይኸውን። ኣብ ወጻኢ ዝርከባ ናይ ደቂ ኣንስትዮ ሲቪላውያን ማሕበራት ነዚ ሓቂ እዚ ተረዲአን፣ ንኤርትራውያን ኣሓተን ከንቅሓ፣ ውዳበ ኣድላዩ ከም ዝኾነ ከእምና፣ ፖለቲካዊ ፍልልያት ከም ብልጫታት ክውሰዱን፣ ንግዚኡ ተወንዚፎም ጸኒሖም እቲ ዝድለ ሃገራዊ ፍታሕ ምስ መጸ ድማ፣ ከም ኣስራሕቲ ረቋሒታት ኣብ ጥቕሚ ክውዕሉን ከም ዝኽእሉ ከገንዝባ፣ ምልኪ ንምእላይ እቲ እንኮ ኣማራጺ ሰላማዊ ፖለቲካዊ ቃልሲ እምበር፣ ምምራጽ ብረታዊ ጎነጽ ንሃገር ናብ ውድቀት ከምርሓ ከም ዝኾነ፣ ኣብ ውሽጢ ሃገር ንዘሎ ህዝቢ ከስተምህራ ክቕስባ፣ ምልኪ ምስ ተኣልየ ጸኒሕ ሃገራዊ ውህደትን ማሕበረ ባህላዊ ጥምረትን ህዝቢ ኤርትራ ከይተፈርከሸ ንክቕጽል ዘኽእል ኣማራጺታት ኣብ ምውዕዋዕ ክሰርሓ ድማ ዘድሊ ሓገዛት ክቕርባለን ይግባእ። ብጉጅለ ህግደፍ ተጸቒጡ ናይ ሓቂ ዕማሙ ከይዓምም ዝጻገም ዘሎ ሃገራዊ ማሕበር ደቂ ኣንስትዮ ኤርትራ ሃማደአን ኣባላቱን እውን ኣብዚ እዋናዊ ሃገራዊ ጽምዶ ብዝተራቐቐን ዝተመስጠረን ሜላ ሃገራዊ ሓላፍነቱ ክስከም ግቡእ እዩ። እዚ ማሕበር ሓቒፍዎ ዘሎ ብዝሒ ኣባላት ኣዝዩ ልዑል ምዃኑ ዝፍለጥ ኮይኑ፣ ካብቲ ጌጋታት በዚሕዎ ዝርከብ ዘሎ ጉጅለ ህግደፍ ብብልሒ በሊጹ ንኣርባሒ ሃገራዊ ፍታሕ ክነቅልን ክውደብን እንተጀሚሩ፣ ነቲ ዘይተርፍ ለውጢ ዘቀላጥፍ ጥራይ እዩ ዝኸውን። ጉጅለ ህግደፍ ኣብዚ ምብቃዕሲ ኣብቂዐ ክቕኒ ጥራይ ዝብለሉ ዘሎ እዋን፣ ሃገራዊ ሕንፍሽፍሽ ንምፍጣር ትልኽ ካብ ምባል ከም ዘይዓርፍ ርዱእ እዩ። ስለ ዝኾነ፣ ኣብ ውሽጥን ወጻእን ዝርከባ ኤርትራውያን ደቂ ኣንስትዮ ነዚ ክፋእ ተረዲአን፣ ኣብ ጎንን ቅድምን ህዝበን ተሰሪዐን፣ ታሪኽ ዝመስከሮን ንጥምረት ሓርነትን ስወዳን ሃገር ደው ዝብልን ብልሐን ልዕሊ ካልእ እዋን ክጥቀማሉ ይሕተታ ኣለዋ። ዝኸበርኩም ሰማዕቲ ድምፂ መድረኽ መደብና ንምዝዛም ጽማቕ ዜና እንሆ። መሰረታዊ ዕላማ ናይቲ ብመድረኽ ንሃገራዊ ዘተ ተወዲቡ ካብ 27 ክሳብ 29 ሕዳር ኣብ ከተማ ናይሮቢ ኬንያ ዝተቓንዐ ዋዕላ ሃገራዊ ምምኽኻር ንለውጢ ዝፅዕታ ዘለዋ ፖለቲካውያን ሓይልታትን ሲቪላውያን ማሕበራትን ኣብ ሓባራዊ ርድኢት ዓሊበንን ፍልልያትን ዓቂበንን ንናይ ሓባር ጸላእ ክምክታ ኣብ ዝኽእሉ ኣማራፂታት ንምልዛብ ምንባሩ ኣዋሃድቲ ዋዕላ መድረኽ ንሃገራዊ ምምኽኻር ምስ ሬድዮ ድምፂ ኣሜሪካ ኣብ ዝገበሮ ቃለ መሕትት ኣነጺሮም። ዶክተር ኣሰፋው ተኸስተን ኣቶ መሐድን ሸንገብን ንዕላማን ውፅኢትን እቲ ዋዕላ ኣመልኪቶም ኣብ ዝሃብዎ ዝርዝራዊ ሓበሬታ ዋዕላ ናይሮቢ ኤርትራዊ ደንበ ተቃውሞ ንውህድ ድኻማት መንግስቲ ኤርትራ ከም ብልጫ ወሲዱ ዘጊት ክዕወተሉን ለውጢ ክውን ክገብርን ዘይከኣለሉ ምኽንያት ኣብቲ ቀጽሪ ዘለዋ ፖለቲካውያን ሓይልታት ፍልልያተን ወጊደን ንምእኩል ዕላማ ክጥምታ ስለ ዘይጸንሐ እዩ ንዝብል መሰረታዊ ሓቂ ዛዕባኡ ገይሩ ከም እተቓንዐ ብምምልካት ኣብቲ ዋዕላ ካብ ኩሎም ፖለቲካውያን ውድባትን ሲቪላውያን ማሕበራትን ከምኡ እውን ገዳይም ተጋደልትን ምሁራትን ዝተረኣየ ብሓባር ናይ ምስራሕ መንፈስን ምክብባር ፍልልያትን ንዝበረኸ ተግባራዊ ቃልሲ ዝደፍእ ምንባሩ ኣረዲኦም። ጀነራል ፊሊጶስ ወልደ ዮሃንስ ንሓላፊ ቤት ማእሰርቲ ዓዲ ኣቤት ወዲ ከበደ ብ30 ሕዳር ሰዓት 2 ድሕሪ ቀትሪ ናብ ቤት ጽሕፈቱ ጸዊዑ ብዛዕባ እቲ ሎም ቅነ ካብ ዓዲ ኣቤቶ ልሒኹ ዝወፀ ብሬድዮ ወጋሕታ ዝተፈነወ ናይ ዓዲ ኣቤቶ ቪድዮ ኣመልኪቱ ከቢድ መጠንቀቕታ ከም ዝሃቦ ተፈሊጡ። ኣብቲ ርክብ ጀነራል ፊሊጶስ እቲ ካብቲ ቤት ማእሰርቲ ልሒኹ ዝበሃል ዘሎ ተንቀሳቐሲ ስእሊ ብመን መዓስን ከም ዝወፀ ብህፁፅ ክጻረ ተዘይኮይኑ ናይቲ ፍጻመ ሓላፍነት ወዲ ከበደን መሳርሕቱን ክስከምዎ ከም ዝኾኑ ድሕሪ ምግብዕባዕ ካብ ቤት ጽሕፈቱ ከም ዘባረሮ ተፈሊጡ። ህዝቢ ኤርትራ ህውኽን ናብ ፋሉልነት ዘምርሕን ንዘሎ ኣካይዳታት ህግደፍ ብኣንክሮ ክከታተሎ ከም ዝግባእ ኣብ ላዕለዎት ትካላት ትምህርቲ ሃገርና ዝሰርሑ ምሁራት ኣተሓሳሲቦም። ህግደፍ ምቁራጽ ማሕበራዊ ኣገልግሎታት፣ ዕስክርናን ታዕሊምን ህዝባዊ ሰራዊት፣ ምፍራስ ኣባይትን ካልኦትን ዝኣመሰሉ ተግባራት በብእብረ እናተገብረ ህዝቢ ኣብ ማሕበራዊ ጸገማቱ ኣድሂቡ ካብ ስታፍን ሃገራዊ ለውጢ ክሕየብ ኣበርቲዑ ይሰርሕ ከም ዘሎ እዮም ኣዘኻኺሮም። ኣብ ኣገልግሎት ቴሌቪዥን ኤርትራ ቲቪ ስቴሽን ሓላፊ ክፍሊ ቋንቋ ዓረብ ዝነበረ ኣቶ ሑሴን መሓመድ ሑሴን ኣብ እዋን ታዕሊም ህዝባዊ ሰራዊት ብዝሰዓቦ ድኻም ህይወቱ ከም ዝሰኣነ ተገሊጹ። እቲ ኣብ ትሕቲ ጥዕናዊ ኩነታት ዝርከብ ዝነበረ ኣባል ሚኒስትሪ ዜና ምስ ውህብ ኩነታቱ ኣብቲ ኣብ ቀጽሪ ሚኒስትሪ ዜናን ኪኒኡን ብደረጃ ሚኒስትሪ ዝካየድ ቀጻሊ ታዕሊማት ህዝባዊ ሰራዊት ክሳተፍ ክግደድ ምጽንሑ ዘለዎ ጥዕናዊ ጸገማት ንላዕለዎት ሓለፍቱ ብተደጋጋሚ ክሕብር ጸኒሑ ክንሱም ኣሉታዊ ምላሽ ክወሃቦ ድሕሪ ምጽናሕ ኣብቲ ብታዕሊም ዝፍለጥ ናይ 30 ኪሎ ሜትራት እግሪ ጉዕዞ ጥዕንኡ ተነኺኡ ኣመና ስለ ዝተደኸመ እዩ ብሓደ ታሕሳስ ህይወቱ ስኢኑ። መንግስቲ ኤርትራ ኣብ ልዕሊ ህዝቡ ዘወርዶ ዘሎ በደል ከም ዝጸንሐ ይቕጽል ከም ዘሎ ኣምነስቲ ኢንተርናሽናል ኣብ ናይ ሎም ዓመት ጸብጻቡ ኣዘኻኺሩ። መንግስቲ ኤርትራ ገደብ ሃገራዊ ኣገልግሎት ናብ ዝነበሮ መሊሱ እየ ኢሉ ብዘይወግዓዊ መንገድታት ወረ ክነዝሕ እኳ እንተጸንሐ ባርነት ዜጋታት ክብእስ እምበር ክዘልቕ ይረአ ከም ዘየለ ዘተሓሳሰበ እቲ ጸብጻብ፣ እዚ ሓቂ እዚ ካብቲ ብላዕለዋይ ወኪል ንጉዳይ ስደተኛታት ውድብ ሕቡራት ሃገራት ብቐጻሊ ዝምስከርን ቁጽሪ ናይቶም ካብ ሃገር ዝወፁ ዘለዉ ኤርትራውያን ወርሓዊ ብፍቕዲ 5,000 ይቕጽል ምህላው ዘረድእን ጸብጻባት ንምግንዛቡ ከም ዘየሸግር ኣብሪሁ። ኣርባዕተ ኤርትራውያን ተቐዳደምቲ ብሽክለታ ሕጹያት ብሉጽ ኣፍሪቃዊ ተቐዳዳማይ 2015 ክኾኑ በቒዖም ከም ዘለዉ ተገሊጹ። ተቐዳደምቲ ብሽክለታ ዳንኤል ተክለ ሃይማኖት፣ መርሃዊ ቅዱስ፣ ናትናኤል ብርሃንን መኽሰብ ደበሳይን ነዚ ክብሪ እዚ ተሓጺኦም ዘለዉ ኮይኖም፣ ኣርባዕተ ኤርትራውያን ኣብዚ 20 ኣፍሪቃውያን ተቐዳደምቲ ጥራይ ተሓጺኦምሉ ዘለዉ ተርታ ክስርዑ ምኽኣሎም ብኣግኡ ዓቢ ክብሪ ከም ዝኾነ ተንተንቲ ስፖርት ገሊጾም። ጽሙቕ ዜናዊ ትሕዝቶ ኣብዚ ይፍጸም።